ሰላም ክቡራት ተኸታተልቲ፣ ንሎሚ 3 ጥቅምቲ 2022 ኣብ ዝተዳለወ ዜናታት፣ ኤርትራ ንጸብጻብ ፍልይቲ ልእኽቲ ሕብረት ኣፍሪቃ ኣብ ቀርኒ ኣፍሪቃ ኣመልኪታ ብመንገዲ ሚኒስትሪ ዜና ዝሃበቶ መልሲ፣ እቲ ትሕዝቶ ናይታ ፍልይቲ ልእኽቲ ጸብጻብ፣ ሓይልታት ትግራይ ካብ ሒዞሞ ዝነበሩ ከባቢታት ኣምሓራ ክወጹ ምውሳኖም፣ ሓደጋ ምጥሓል ኤርትራውያን ኣብ ላምፔዱሳ ይዝከር ምህላው፣ ኢትዮጵያ ኣብ ዋጋ ነዳዲ ዘሎ ወሰኽ ዝምልከት ዝወጸ ሓበሬታን ሓደ ካብ ቀንዲ መራሕቲ ኣልሸባብ ከም ዝተቐትለ ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ኣብ ለንደን ኣብ ዝተኻየደ ማራቶን ኬንያዊ ኣሞስ ኪፕሩቶ ክዕወተሉ እንከሎ፣ ኣብ 2012 ንሃገራዊት ጋንታ ኣትሌቲክስ ኤርትራ ወኪሉ ናብ ኦሎምፒክ ለንደን መጺኡ ዝነበረ፣ ድሕሪ እቲ ውድድር ግና ኣብ ዓባይ ብሪጣንያ ዑቕባ ሓቲቱ ክነብር ዝጸንሐ ወይናይ ገብረስላሴ ንዓባይ ብሪጣንያ ወኪሉ ኣብዚ ውድድር ዝተሳተፈ ኮይኑ፣ ብሓፈሻ ታሽዓይ ደረጃ፣ ካብቶም ንዓባይ ብሪጣንያ ዝወከሉ ድማ ቀዳማይ ብምዃኑ፣ ኣብ መጻኢ ንዓባይ ብሪጣንያ ወኪሉ ኣብ ውድድራት ኦሎምፒክ ክሳተፍ ከም ዝደሊ ሓቢሩ። ወይናይ ገብረስላሴ ወዲ 18 ዓመት ኣብ ዝነበረሉ እዋን ንሃገራዊት ጋንታ ኤርትራ ወኪሉ ኣብ ለንደን ካብቶም ባንዴራ ኤርትራ ሒዞም ናብ ሜዳ ዝኣተዉ ኣትለታት ዝነበረ ኮይኑ፣ ኣብ ዓባይ ብሪጣንያ ዑቕባ ሓቲቱ ድሕሪ ምትራፉ ከኣ ምስ ሓንቲ ናይ ሳንደርላንድ ክለብ ክጽንበር እንከሎ፣ ድሕሪ ናብ ግላስኮው ምኻዱ ንዓባይ ብሪጣንያ ወኪሉ ክጻወት እዩ ዕድል ረኺቡ። ኣብዚ ትማሊ 2 ጥቅምቲ ዝተኻየደ ውድድር ማራቶን ድማ ብሓፈሻ ታሽዓይ ደረጃ ክሕዝ እንከሎ፣ ካብ ናይ ዓባይ ብሪጣንያ ተወዳደርቲ ከኣ ቀዳማይ ብምውጽኡ፣ ኣብ መጻኢ ንብሪጣንያ ወኪሉ ኣብ ኦሎምፒክ ከምኡ ድማ ሻምፒዮን ዓለም ክወዳደር ሓሊኑ ከም ዘሎ፣ በቲ ሕጂ ዘመዝገቦ ደረጃ ከኣ ሕጉስ ምዃኑ ተዛሪቡ ኣሎ። ኤርትራ ነቲ ብፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃ ኣኔት ዌበር ዝተዋህበ ጸብጻብ ኣመልኪታ ናይ ተቓውሞ መልሲ ሂባ። ፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃ ኣኔት ዌበር ካብ 14 ክሳብ 16 መስከረም ኣብ ኢትዮጵያ ዝገበረቶ ዑደት ኣመልኪታ ናብ ኮሚሽን ሕብረት ኤውሮጳ ጸብጻብ ዘቕረበት ኮይና፣ ኣብቲ ጸብጻባ ድማ ክሳብ ሕጂ ብቐንዱ ኣብ ዶብ ብምውፋር፣ ደብዳብ ኣየርን ተኹስን ብምክያድ፣ ፕሬዚደንት ኢሳያስ ኣፈወርቂ ንህወሓት ከም ናይ ህላወ ሓደጋ ገይሩ ክእለ ከም ዘለዎ ኣብ ምቕራብ ይቕጽል ኣሎ። ዓፋር ሓድሽ ግንባር ናይ ምኽፋት ተኽእሎ ኣሎ። እቲ ሕድገታት ዘይብሉ ናይ ኤርትራ ምሕደራ ናይ መንግስቲ ኢትዮጵያ ኣማራጽታት ይሓላልኽ ኣሎ። ኣብይ ኣሕመድ መን ክመርጽ ዝብል ሽግር ይገጥሞ ኣሎ። ሰበ ስልጣን መንግስቲ ኢትዮጵያ ኤርትራ ናብቲ ውግእ ከም ዘይተዓደመት ይማጎቱ እኳ እንተኾኑ፣ ሓይልታት ምክልኻል ኤርትራ ንሓደ ዝተመጠጠ ሰራዊት ፈደራል ኢትዮጵያ ኣብ ምውጋእ ሓይልታት ትግራይ ወሳኒ እዩ። ይኹን እምበር ኣብ መወዳእታ ረብሓ ኣዲስ ኣበባን ኣስመራን ክፈላለ እዩ። እዚ ድማ ዓብዪ ዞባዊ ጽልዋ እውን ዘለዎ ምትፍናን ክፈጥር ይኽእል እዩ። ስምምዕ ሰላም ኢትዮጵያን ኤርትራን 2018 ድሮ ባዶ ኮይኑ ኣሎ ክትብል ጸብጻብ ዘቕረበት ኮይና፣ ሚኒስተር ዜና ኤርትራ የማነ ገብረመስቀል ድማ ኣብቲ ሕጂ ሂብዎ ዘሎ መልሲ፣ ፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃ ዳርጋ ብሓጎስ ስምምዕ ሰላም ኤርትራን ኢትዮጵያን 2018 ድሮ ባዶ ምዃኑ የረጋግጽ ኢላ ኣላ። ግርህነትን ሕማቕ ድሌትን ናይዞም ልኡኻት ዘገርም እዩ። በብእዋኑ ፍልይ ዝበለ መግለጺታቶም ቀንዲ ተልእኾኦም ህወሓት ምድሓን ምዃኑ ዘርኢ እዩ ክብል ነቲ በታ ፍልይቲ ልእኽቲ ዝተዋህበ መግለጺ ኣመልኪቱ መልሲ ሂቡ ዝርከብ። ሓይልታት ትግራይ እዚ ሕጂ ዘሎ ኲናት ደጊሙ ብ24 ነሓሰ 2022 ካብ ዝውላዕ ኣትሒዞም ተቖጻጺሮሞ ካብ ዝጸንሑ ከባቢታት ክልል ኣምሓራ ከም ዘንሰሓቡ ትማሊ ብማእከላይ ኮማንድ ትግራይ ዝወጸ መግለጺ ኣፍሊጡ። መግለጺ ማእከላይ ኮማንድ፣ እዚ ዝተገብረ ምቅይያር ቦታ ህሉው ኩነታት ኣብ ግምት ብምእታውን ንጥሙር ወተሃደራዊ ሓይሊ ኢትዮጵያን ኤርትራን ብዘተኣማምን ንምምካትን እዩ ክብል ገሊጹ ኣሎ። እቲ ካልኣይ ዓመቱ ተቓሪቡ ዘሎ ኣብ ትግራይ ዝተወልዐ ኲናት ንሰብኣዊ ረድኤት ተባሂሉ ኣብ መጋቢት ብዝተበጽሐ ስምምዕ ምቁራጽ ተጻብኦታት ሃዲኡ ድሕሪ ምጽናሕ እዩ ብደቡባዊ ሸነኽ ክልል ትግራይ ዝሓለፈ ነሓሰ ዳግም ዝተወልዐ። ሓይልታት ትግራይ ድማ ናብቲ ዶባዊ ግዝኣታት ክልል ኣምሓራ ዝኾና ከባቢታት ሰሜን ወሎ ገጾም ብምድፋእ ዝተወሰኑ ከባቢታት ተቖጻጺሮም ከም ዝጸንሑ ይግለጽ። እቲ ትማሊ ካብ ማእከላይ ኮማንድ ትግራይ ዝተዋህበ መግለጺ፣ እቲ ዳግም ዝተቐስቀሰ ኲናት ብኣንፈት ደቡብ ጀሚሩ ናብ ካልኦት ከባቢታት ከም ዘስፋሕፍሐን ብዝሓየለ ከም ዝቐጸለን ይጠቅስ። እንተኾነ እቲ ውግእ ኣብ ዝጀመረሉ ምስ ክልል ትግራይ ኣብ ዘዳውቡ ከባቢታት ምብራቓዊ ክልል ኣምሓራ፣ ዞባ ሰሜን ወሎን ኣብ መዳወብቲ ከባቢታት ክልል ዓፋርን ብጽዑቕ ከም ዝቐጸለ ዝዝከር እዩ። ብጀክኡ ኣብ ዝተፈላለዩ ግንባራት ብፍላይ ምስ ኤርትራ ኣብ ዘዳውቡ ከባቢታት ሽራሮ ሓያሎ ውግኣት ከም ዝሰዓቡ ተገሊጹ እዩ። እቲ ብማእከላይ ኮማንድ ትግራይ ዝወጸ መግለጺ፣ ሓይልታት ትግራይ ካበየኖት ከባቢታት ክልል ኣምሓራ ከም ዝወጹ ብዝርዝር ኣይጠቐሰን። እንተኾነ እቶም ሓይልታት ኣብቲ ኲናት ንክልል ኣምሓራ ደፊኦም ብምእታው ቀንዲ ማእከል ወረዳ ራያ ቆቦ ዝኾነት ከተማ ቆቦ ተቖጻጺሮም ከም ዝጸንሑ ዝፍለጥ እዩ። ብጀክኡ ጉጉውዶ፣ ፎኪሳ፣ ዞበል፣ መንደፈራ፣ ሮቢት፣ ሽወት ማርያምና ተኩለሽ ዝተባህሉ ከባቢታት ተቖጻጺሮም ምጽንሖም እውን ይፍለጥ። በዚ መሰረት ካብ ኩሉ ዝተቖጻጺሮም ዝጸንሑ ከባቢታት ለቒቖም ወጺኦም ክኾኑ ከም ዝኽእሉ ይግመት። እቲ መግለጺ ወሲኹ፣ ሕጂ ዝተገብረ ምቅይያር ቦታታት ካብ ኣንፈት ደቡብ ትግራይ ኮይኑ፣ ሓይልታት ትግራይ ንዝሓለፈ ሰለስተ መዓልታት ነቲ ውሳነ ከተግብሩ ከም ዝጸንሑ ኣፍሊጡ ኣሎ። ኣስታት 360 ኤርትራውያን ኣብ ማእከላይ ባሕሪ ኣብ ላምፔዱሳ ዝጠሓሉሉ ታሽዓይ ዓመት ይዝከር ኣሎ። ብ3 ጥቅምቲ 2013 መብዛሕትኦም ኤርትራውያን ዝኾኑ ሓተቲ ዕቑባ ጽዒና ካብ ገማግም ባሕሪ ሊብያ ተበጊሳ እታ ጃልባ ኣብ ክሊ ማያት ዓዲ ጥልያን ከም ዝጠሓለት ይዝከር። እቶም ኤርትራውያን ረዳኢ እንዳተጸበዩ ኣብታ ጃልባ ብዘጋጠመ ባርዕ ኣብ ከባቢ ላምፔዱሳ ከም ዝጠሓሉ ህጻናት ዝርከብዎም ኣስታት 360 ኤርትራውያን ህይወቶም ከም ዝሰኣኑ ኣይርሳዕን። ሬሳ ናይቶም ቅድሚ 9 ዓመት ኣብ ላምፔዱሳ ዝጠሓሉ ኤርትራውያን ናብ ዓዲ ንምምላስ ዝግበር ዝነበረ ጻዕርታት ሃገራት ዓዲ ጥልያንን ኤርትራን ኣብ ውዱእ ምርድዳእ ክበጽሓ ብዘይምኽኣለን ገሊኡ በገባብ ኣብ ጥልያን ክቕበር እንከሎ ገሊኡ ድማ ኣብ ከተማ ኣግሪንጅቶን ካልእ ከባቢታት ሲሲልያን ኣብ ጋህሲ ተቐሚጡ ምህላው ይፍለጥ። እዚ መላእ ዓለም ዘዛረበ ዘሕዝን ፍጻመ ሓያሎ መንግስታትን ህዝብታትን ንግዳያት እቲ ሓደጋ ዝተፈላለየ ናይ ዝኽሪ መደባት ይሰርዕሎም ምህላዎም ተገሊጹ። ድሕሪ እዚ ንብዙሓት ኤርትራውያን ስድራ ቤታት ዝተንከፈን ንዝበዝሕ ህዝቢ ኤርትራ ዘሰንበደን ሓደጋ ላምፔዱሳ ኣብዚ ዝሓለፈ 9 ዓመታት እውን ዋሕዚ ኤርትራውያን ብመንገዲ ማእከላይ ባሕሪ ዝቐጸለ ኮይኑ ኣብ ዝተፈላለየ እዋን ከኣ ካልኦት ህይወት ኣማኢት ኤርትራውያን ዝወሰዱ ዝተፈላለዩ ሓደጋታት ኣጋጢሞም ይፈልጡ እዮም። ቆጠባዊ ቅልውላው እታ ሃገር እናገደደ ዝመጾ ዘሎ መንግስቲ ኢትዮጵያ ኣብ ዋጋ ነዳዲ ሕጂ እውን ናይ 20 ሚእታዊት ወሰኽ ከም ዝገበረ ኣፍሊጡ። እቲ መንግስቲ ኣብ ዋጋ ናይቲ ብድጎማ ዘእትዎ ነዳዲ ኣብዚ 2 ዓመታት በብእዋኑ ወሰኽ ዋጋታት ክገብር ከም ዝጸንሐ ዝፍለጥ ኮይኑ፣ በዚ ዝሓለፈ ሰሙን ተሚንዎ ዘሎ መሰረት ድማ ቤንዚንን ናፍታን ካብ ዝነበሮ ናይ 47 ከምኡ ድማ ናይ 49 ብር ዋጋታት ናብ 57 ከምኡ ድማ 59 ብር ኣዕሪግዎ ኣሎ። ድጎማ እንተዘይህሉ ዋጋታት ቤንዚንን ናፍታን ናብ ልዕሊ 66 ብር ከምኡ ድማ ልዕሊ 81 ብር ክብ ምበለ ዝበለ መንግስቲ ኢትዮጵያ፣ ዕዳጋታትን ህሉው ቆጠባዊ ኩነታትን እታ ሃገር እናተኸታተለ ምቅይያራት ከም ዝገብር እዩ ኣመልኪቱ። ኢትዮጵያ ወሰኽ ዋጋታት ነዳዲ ክትገብር ኣብዚ ዝሓለፈ ክልተ ኣዋርሕ ጥራይ ንኻልኣይ እዋና እዩ። ቆጠባዊ ቅልውላው እታ ሃገር እናበኣሰ ብምምጽኡ ክሳብ ዝሓለፈ ወርሒ ነሓሰ መጠን ዝቕባበ እታ ሃገር 35 ሚእታዊት እዩ በጺሑ ዝርከብ። ኣብታ ሃገር 1 ዶላር ኣሜሪካ ብሕጋዊ መንገዲ ኣብ ክሊ 53 ብር ይሽረፍ እኳ እንተሎ፣ ኣብ ጸሊም ዕዳጋ ግና ካብ 60 ክሳብ 70 ክሳብ 85 ዝሽረፈሉ ኣጋጣሚታት ከም ዘሎ እዩ ዝግለጽ። ኣውራ ጠንቂ ምንቁልቋል ቆጠባ ኢትዮጵያ ኣብ ሰሜን እታ ሃገር ዝካየድ ዘሎ ኲናትን ምስኡ ተተሓሒዙ ተገይሩ ዘሎ እገዳታትን ምዃኑ ይትንተን። ሓደ ካብ መስራትን ላዕለዎት ኣዘዝትን ኣልሸባብ ዝኾነ ዓብዱላሂ ናድር ብ1 ጥቅምቲ 2022 ከም ዝተቐተለ መንግስቲ ሶማል ሓቢሩ። ኣብዚ እዋን ምስ ከም ኣሜሪካ ዝኣመሰላ ናይ ማሕበረሰብ ዓለም መሻርኽቱ ብምዃን ኣብ ልዕሊ ኣልሸባብ ሓያል ዝኾነ ወተሃደራዊ ስርሒት ዝፍጽም ዘሎ መንግስቲ ሶማል፣ እቲ ሕጂ ተቐቲሉ ዘሎ ዓብዱላሂ ናድር ብጀካቲ ሓደ ካብ ላዕለዎት መራሕቲ ምዃኑ፣ ነቲ ሕጂ መራሒ ኣልሸባብ ዘሎን ኣብ ሕማቕ ናይ ጥዕና ኩነታት ከም ዘሎ ዝገለጸሉ ኣሕመድ ዑሜር ድርየህ ክትክእ ይኽእል እዩ ተባሂሉ ከም ዝግለጸሉ ይገልጽ። እዚ ሓደ ካብ መስረቲ እቲ ግብረ ሽበራዊ ጉጅለ ዝኾነ ዓብዱላሂ ናድር፣ ኣሜሪካ ብህይወት ወይ ቀቲሉ ዘረከቦ ሰብ ክሳብ 3 ሚልዮን ዶላር ጉንዖ ሰሊዓትሉ እያ ጸኒሓ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።